مستيات بيتنا أب كتما نورنبرغ جرمن كاب زركب استوديو مستيات بيتنا عزوز سلامتنا يبصحكم كبرات تخاتلتنا مس ممصا حدش بريزيدنت جيزياوي ممحدار كلل تግራይ أب بوليتيكا تግራይን ማእከላይ መንግስትን ከምኡውን أب መንጎ ሕወሓትን ህግደፍን እንታይ ዓይነት ምቅያራት ክፍጠሩ ይኽእሉ ዝብል ዝተፈራረቀ ርእይቶታት ይውሕዝ ኣሎ። ጌታቸው ረዳ ከም ፕሬዝደንትን ጀነራል ጻድቃን ከም ጸላዊ ወተሃደራዊ መራሕን ንህግደፍ ሕቆኦም ሂቦም በመሰረት ውዕል ፕሪቶሪያ ምስ አብይ አሕመድን ፌደራል መንግስትን ብቅርበት ክሰርሑ ዝጸንሑ ሰባት ኮይኖም እዚ ትማሊ ብወግዒ ሓድሽ ፕሬዝደንት ጊዜያዊ መምሕዳር ክልል ትግራይ ኮይኑ ዝተሾመ ሌተናል ጀነራል ታደሰ ወረደ ምስ ሓያሎ ካልኦት ላዕለዎት ወተሃደራውያን መራሕቲ ሕወሓት ኣብ ጎንቲ ብደብረ ጽዮን ገብረ ሚካኤል ዝምራሕ ክንፊ ሕወሓት ደው ኢሉ ዝነበረ ፖለቲከኛ ከም ዝኾነ ኩሉ ዝፈልጦ እዩ። ጌታቸው ድሕሪ 2 ዓመታት ስልጣኑ ከረክብ ስለ ዝነበሮ ሕወሓት እቲ ቦታ ብሌተናል ጀነራል ታደሰ ወረደ ክትካዕ ዓብ ድሌትን ሕቶን ነይርዎ። ብወገን ፌደራልን አብይን ግን እቲ ስልጣን ንታደሰ መሃብ ቁርብነት ኣይነበረን። አብይ አሕመድ ካብ ዝተበጊሱ ህዝቢ ብኢሜይል መራሕቱ ክሓሪ ዕድል ሂቡ ነይሩ። እነሆ ሃንደበት ከኣ ሌተናል ጀነራል ታደሰ ወረደ ሓድሽ ፕሬዝደንት ጊዜያዊ ምምሕዳር ክልል ትግራይ ከም ዝኾነ ተሓቢሮ። ታደሰ ወረደ ማእከላይ መንግስቲ ዘይፈልጦም ርክባት ደው ከብል ቃል ኣትዩሎ። ዶክተር ደብረጽዮን ይኹን ታደሰ ወረደ ኣብ ዶባት ምስ ህግደፍ ርክባት ከም ዘሎ ሓንሳብ ክእመኑ ሓንሳብ ክኽሕዱ ዝጸንሑ ኮይኖም ነቲ መንግስቲ ፌደራል ገለ መራሕቲ ሕወሓት ምስ ህግደፍ ኮይኖም ንማእከላይ መንግስቲ ኢትዮጵያ ንምህራም ውዲት ይኣልምለው ዝብል ክሲ ይነጽግዎ። ኮይኑ ግን ንኽሲ መንግስቲ ፌደራል ዘራጉድ ንዝምድና ህግደፍን ሕወሓትን ዘቃልዕ ካልእ ሓቂ ብወገን ኤርትራ ምስ ተቐልቀለ ዳርጋ ትኽሲ ቁኑዕዩ ናብ ዝብል መደምደምታ እዩ ተበፂሑ። ህግደፍ በቲ ዘይወቅዓዊ ወሃቢ ቃሉ ወይ መሳርሒ ፕሮፓጋንድኡ ኣቢሉ ንዶክተር ደብረጽዮን ከም መትከላዊ ቁኑዕ ተጋዳላይ ክውድስን ነቶም ንጌታቸው ረዳ ዝቃወሙ ኣብ ደገ ዝርከቡ ናይ ተጋሩ ዩቱበራት ናብ ኣስመራ ዕድመ ክገብር ምስ ተራእየ ብወገን ኤርትራን ትግራይን ዘይተደነቐ ኣይነበረን። ንምቅርራብ ሕወሓትን ህግደፍን ገለ ደገፍቲ ምልኪ ቁኑዕ ፖለቲካዊ ውሳነ እዩ፣ ፖለቲካዊ ሳይንስ ከምኡ እዩ ዝሰርሕ፣ ስለዚ ጌጋ ኣይኮነን ዝብል ርድኢት ክሕዙን ከለዉ ገለ ከዓ ምስ አብይ ሰሪሕና ብዙሕ መስዋእቲ ከፊልና ኢና ናይቶም ሽዑ ዝሞቱ ደም ከይነቐፀ ሕጂ ተገልቢጥና ንሕወሓት ንምድሓን ኣብ ካልእ ሓሸውዬ ንኣትወሉ ምኽንያት የለን እናበሉ ክዕዘምዝሙ ተራእዮም። እቶም እዚ ካይዳዚ ባህ ዘይበሎም ደገፍቲ ምልኪ ኣብ ውሽጢ ሓደ መዓልቲ ከም ጸላእቲ ተቖፂሮም ከም ተመን ዕዳጋ ኣብ ማሕበራዊ መራኸቢታት ኣራእሶም ክጭፍለቑ እውን ተዓዚብና። መን እሞ ምስ ሓሰቦም ኣብ ኤርትራን ምስ ህግደፍን ግበር ኣይትግበር ቀጢን መምርሒ ተቐቢልካ ኣተግብር ዝብል ሕጊ እምበር ሕቶን ርእቶን ምቕራብ ስለ ዘይፍቀድ ሰማዒ ኣይረኸቡን። ታደሰ ወረደ ግን ከምቲ ትማሊ ቃል ዝኣተዎ መንግስቲ ኢትዮጵያ ዘይፈልጦም ርክባት ምስ ህግደፍ ምክያድ ደው የብል ዶ ይኸውን? ከምቲ ኣብ ውዕል ፕሪቶሪያ ተቐሚጡ ዘሎ ስምምዕከ ዕጥቂ ተፈቲሑ መንእሰያት ይጣየሱ ዶ ይኾኑ? ከም ውዕል ሰላም ፕሪቶሪያ ክፍጸሙ ዘለዎም ነጥብታት እዞም ዝስዕቡ እዮም። መስርሕ ምምላስ ተመዛበልቲ ዝተጀመረ ስራሕ ምምላእን ኣብ ዝተረፉ ከባቢታት ክጅመር ምግባርን ብመሰረት ስምምዕ ፕሪቶሪያ ዕጥቂ ምፍታሕን ዕጡቓት ናይ ምጥያስ ስራሓት ብቕልጡፍ ምፍጻምን ኣብቲ ክልል ልዕልና ሕጊ ክነግስ ምግባር ጠንቂ ድሕነት ሰላምን ጸጥታን ህዝቢ ዝኾኑ ዘይሕጋውያን ምንቅስቓሳት ደው ክብሉ ምግባርን ግቡእ ስጉምቲ ምኽባር ሕጊ ምፍጻምን ስሩዕ ምንቅስቓስ ልምዓት መንግስታውን ማሕበራውን ኣገልግሎታት ከምኡውን ስራሓት ዳግመ ህንፃ ምስላጥ ካብ ሕገ መንግስታውን ሕጋውን ስርዓት ከምኡውን ካብ ልኡላውነት ስምምዕ ፕሪቶሪያን ወፃኢ ዝኾኑ ርክባትን ምንቅስቓሳትን ደው ክብሉ ምግባር እቲ ክልል ንዲሞክራሲያዊ ምርጫ ድልው ክኸውን ምግባር መሰላት ሲቪክን ፖለቲካውያን ውድባትን ግብራዊ ዝኾነሉ ብዙሕነት ፖለቲካ ዘስተኣናግድ ዲሞክራሲያዊ ባይታ ክፍጠር ምስራሕ ህዝቢ እቲ ክልል ምስ ዝተፈላለዩ ሕብረተሰባትን ተዋሳእቲ ፖለቲካን ኣብ መስርሕ ሃገራዊ ዘተ ክሳተፍ ምምችቻእ ምንቅስቓሳት መንግስታዊ መራኸቢ ብዙሃን እቲ ክልል ርክብ ህዝብታት እቲ ሃገርን ሰናይ ዝምድናታት ዘዕብዩ ሕግን ሕገ መንግስታዊ ስርዓትን ዘኽብሩ ምዃኖም ምርግጋጽ ዝብላ እየን።
ህዝቢ ትግራይ ነዚ ምቅያር መራሕቲ ብዝተፈራረቐ ስምዒት እዩ ተቐቢልዎ ዘሎ ገሊኡ ኣብ ጌታቸው እምነት ዝነበሮ ገለ ታደሰ ይሓይሽ ገለ ከዓ በዚ ኮይኑ በቲ ሰላም ዘምጽእ ጥራሕ ይኹን ዝብል ርእይቶ ዘለዎ እዩ እታ ምስ ህግደፍ ትኸይድ ዘላ ዝርርብን ምሕዝነትን እንተቐፂላ ካልእ ሓድሽ ኣሰቃቂ ኩናት ክትወልድ ትኽእል እያ ከምቲ ኣብ 2020 ብሕብረት ብልጽግናን ህግደፍን ኣብ ትግራይ ዝተኻየደ ኩናት ሕጂ እውን በንጻሩ ማልያታት ተቐይሮም ብሕብረት ብልጽግና ህወሓትን ፋኖን ኣብ ልዕሊ ማእከላይ መንግስቲ ኢትዮጵያ ካልእ ውዲት ክፈሓስ ክንርኢ ኢና በዚ ኩናት እዚ ከዓ ዝተጀመረ ናይ ሰላም መስርሕ ክቆፀን ብዙሓት ግዳያት ሞት ክኾኑ ይኽእሉ እዮም ጌታቸው ረዳ ትግራይ ንዓይ ውሕስቲ ኮነትን ኢሉ ኣብ አዲስ አበባ ተዓቂቡሎ አብይ አሕመድ ኣብ ልዕሊ ሌተናል ጀነራል ታደሰ ወረደ ተስፋለኒ ኢሉ ናብ አዲስ አበባ ፀዊዑ ሓድሽ ሽመት ኣሸኪሙ ናብ መቐለ ሊእኽወሎ ኣብ ዝቕፅል ሓደ ዓመት ታደሰ ወረደ ክሰርሖም ዘለዎም ስራሓት ብዙሓት እዮም ብውዕል ሰላም ፕሪቶሪያ ሕጉስ ዘይኮነ ኢሳያስን ንውዕል ፕሪቶሪያ ንምትግባር ስልጣን ዝሓዘ ታደሰ ወረደን ዝምድንኦም ከመይ ክመስል ይኸውን ታደሰ ኣብዚ እዋን እትወሳንን ኣገዳስን ሰብ ኮይኑሎ ንትግራይ ይርሓሳ ምስጓና መኺሩ ሓዲ ዘጥፍእ ከይከውን ልቢ ይሃቦ ሰላም ዘምጽእ ክኸውን ሰናይ ድሌት ህዝብታት እዩ ንዕለት 12 ሚያዝያ 2025 ኣብ ኖርዌይ ከተማ ኦስሎ ሓዳስ መጽሓፍ ንምምራቕ ሓደ ጽምብል ተዳልዩሎ መጽሓፍ ወልደ ሚካኤል ሃይለ ወዲ ሃይለ ንምምራቕ ሰዓት 2 ፈርቓን ድሕሪ ቀትሪ ኣብዚ ኣብ ቪድዮ ዘሎ ቦታ ክትርከቡ ትዕደሙ ብርጌድ ንሓመዱ ጨንፈር ቤልጅየም ከተማ ኣንትቨርፐን ንዕለት 10 ግንቦት 2025 ሰሚናርን ምዝንጋዕን ኣዳልዮም ንኹሉ ክፉት ዝኾነ መዓልቲ ቆሪጾም ኣለዉ በዚ መሰረት ኩሉ ዝኽእል ኣብቲ መዓልቲ ክሳተፍ ኣዳለውቲ ይምሕፀኑ መስትያት ቤትና መስትያት ቤትና ንሓቀኛ ምስሊ ኤርትራ ንምንጽብራቕ ዝተፈላለዩ ጽሑፋት ተንቀሳቐሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ كفوت لساني من يزعصوني هاي سجدن علي عبطاقوت ملاخي قطاوخ يقنا مسلي فتحي